ኦኬ፣ ስመይ ዶክተር ኤፍሬም ገብረእግዚኣብሔር ይበሃል። ኣብ ኢስት ኣፍሪካ ከም ሓኪም ስኒ ኮይነ እሰርሕ። ነዚ ዝሓለፈ 3 ዓመት ኣብዚ ሕክምና እሰርሕ። ሕጂ ሎም መዓልቲ ነቕርቦ ኣርእስቲ ወይ ንዛረበሉ ኣርእስቲ ሓፈሻዊ ኣብ ሕክምና ስኒ ብዙሕ ዓይነት ሕማማት ኣብ ኣፍ ይመፀካ እዩ። እንተኾነ ግን እቲ ኣዝዩ ኮመን ወይ ከዓ ብብዝሒ ንሪኦ ዓይነት ሕማማት ኣፀቒጥና ክንዛረብ ኣብዚ ናይ ሎም መዓልቲ ሕጂ ክልተ ዓይነት ሕማማት ካቨር ወይ ከዓ ክንርኢ ኢና። እቶም ብብዝሒ ዝረኣዩ ማለት እዩ። ንሳቶም ከዓ ደንታል ኬሪስ ኤንድ እዞም ኣብ ጋም ዲዚዝ ወይ ከዓ ጂንጂቫይቲስ ኤንድ ፔሪዶንታይቲስ ንብሎም ሕማማት ኢና ርኢና ክንዛረብ። ብልምዲ ደንታል ኬሪስ ክንብል ከለና እቲ ምሕሳኽ ስኒ ማለት እዩ። ግን ከዓ እቶም ናይ ረኽሲ ግርፃናት፣ ናይ ግርፃን ረኽሲ ኢና ማለት እዩ ክንዛረብ። ሕጂ ከም መእተዊ ንክኾነና ግን መጀመርያ ሓደ ዝኾነ ሰብ ክፈልጦ ዘለዎ ነገር እቲ ኣቃውማ ናይቲ ኣስናንና ከመይ ክንርኢ ይግባኣና። ሕጂ ኣብዚ ኣስናንና ብኩሎም ዓይነት ኣስናንና ብሰለስተ ዓይነት ቀፀላታት ኣለዎ። መጀመርያ እቲ ዝተረረ ክፋል ኣብ ኣካላትና እውን ኢናመል ዝበሃል ላዕለዋይ ሽፋን ወይ ፃዕዳ ንሪኦ ላዕለዋይ ሽፋን ናይ ስንና እዩ። ትሕቲኡ ካብኡ ፍኹስ ብዝበለ እቲ ደንቲን ንብሎ ካልኣይ ሌየር ኣሎ። ውሽጢ እንድሕር ኣቲና ከዓ እቲ ብጣዕሚ ተነቃፊ ዝኾነ ወይ ህይወት ናይቲ ስኒ ዝኾነ ብሓፈሻ እቲ ፓልፕ ቲሹ ንብሎ ኣሎ። ብሓፈሻ እቲ ሱር ደም፣ እቲ ነርቭ ገለ ዝርከቦ ማለት እዩ፣ እዚ ውሽጢ ንሪኦ ዘለና ማለት እዩ። ሕጂ በታ ቀዳመይቲ ኣርእስትና ክንዛረብ እንድሕር ኮይና ደንታል ኬሪስ ኢና ክንዛረብ ወይ ከዓ እቲ ምሕሳኽ ስኒ። ሕጂ ኣብ ልዕሊኡ እውን ክንፈልጦ ዘለና እቲ ኣባቑላ ናይ ስኒ ናይ ሓይ ኖርማል ቆልዑ ካብ 6 ወርሒ ክሳብ 2 ዓመት ኩሉ ኣስናኖም ኣቢሎም ይውድኡ ናይ ቆልዑ ማለት እዩ። ካብ ደቂ 6 ዓመት ጀሚሮም ከዓ እቲ ናይ ቀዋሚ ዝኾነ ወይ ከዓ ፐርማነንት ደንቲሽን ንብሎ እንዳተቐየረ ይመፅእ፣ እንዳሰደዱ እቲ ሓዱሽ ኣስናንካ እናበቆለ ይመፅእ ማለት እዩ። ሕጂ እዚ ደንታል ኬሪስ ኣብ ቆልዑ ክኸውን ይኽእል፣ ኣብ ዓበይቲ ብዙሕ ፍልልይ የብሉን። ግን ብኸመይ ይስዕብ እንድሕር ኢልና እቲ ጠንቀኛ ነገር ናቱ ነዚኣ ይመስል። ብሓፈሻ እዞም ኣርባዕተ ነገራት እዚኣቶም ክህልዉ ኣለዎም ኣብቲ ኢቲዮሎጂ ወይ ካብቲ ጠንቂ ናይቲ ሕማም ንኽብገስ ማለት እዩ። እዚ ኸዓ እቲ ስኒ ክህሉ ኣለዎ፣ እቲ ግዜ ክህልወና ኣለዎ፣ እቲ ሳብስትሬት ንብሎ ወይ ከዓ እቲ ናይ መግቢ ኩነታት ክህሉ ኣለዎ፣ እቶም ባክቴርያ ከዓ ክህልዉ ኣለዎም። እዞም ኣርባዕተ እዚኦም ሓደ ካብዞም ጎደሎ ሃልዩ እቲ ጉድኣት ክመፅእ ኣይክእልን። ኩሎም እዚኣቶም ተተሓሒዞም እዮም ዝኸዱ ማለት እዩ። ስለዚ ከም ንሪኣ ዘለና እዚኣ ክትህሉ ተኾይና እዞም ኣርባዕተ ጠንቅታት ወይ ከዓ እዞም ኣርባዕተ ነገራት ክህልዉ ኣለዎም ማለት እዩ። ከም ዝበልናዮ እቶም ባክቴርያ ወይ ከዓ እቶም ማይክሮኦርጋኒዝም ንብሎ፣ እቲ ትሕዝቶ ናይ መግቢ ዝተፈላለዩ ስፔሻሊ ሽኮራዊ ነገራት ማለት እዩ። ግዜ፣ ንክንደይ ግዜ ኢና ምስ ዘይነፅሪ ወይ ንክንደይ ግዜ ምስ ዝፀንሕ እዩ እቲ ምሕሳኽ ስኒ ክስዕብ ዝኽእል፣ እቲ ስንና ካብ ኣካሉ ክህሉ ኣለዎ ማለት እዩ። ኦኬ፣ ሕጂ ምሕሳኽ ስኒ ብኸመይ ይስዕብ ኢልና ኢና ክንዛረብ ንኽእል። ምሕሳኽ ስኒ ክንብል እንድሕር ኮይና ኣብ ኣፍና ኣዝዮም ብዙሓት ባክቴርያ እዮም ዘለዉ። ኣብ ኖርማል ግዜ ክሳብ 20 ቢልዮን ዝበፅሑ ባክቴርያ ኣለዉ ኣብ ኣፍና። እዞም ባክቴርያ እዚኦም ኣብ ነንሕድኦም እናተወዳደሩ እዮም ዝነብሩ። ተጓዳእትን ዘይተጓዳእትን ባክቴርያ ኣለዉ፣ ግን ነቲ ኢንቫይሮንመንት ንኽሕልዎ ኣብ ውድድር እዮም ዝነብሩ ንሳቶም ኣብ ኣፍና ማለት እዩ። ሕጂ እቲ ንዖም ዝበቅዕ ነገር እንድሕር ረኺቦም ኣብ ኣፍና፣ እዞም ንኣብነት 24 ሰዓት ኣፍካ ብራሽ ከይገበርካ ከየፅረኻ ምስ ትፀንሕ፣ እዞም 20 ዊዝን ኣብ 5 ሰዓት፣ 5 ሰዓት ይራብሑ እዞም ባክቴርያ እዚኦም። እዞም 20 ሚልዮን ዝነበሩ ኣብ ውሽጢ 24 ሰዓት ናብ 100 ሚልዮን፣ ቢልዮን ቁፅሪ ይድይብ ማለት እዩ ቁፅሮም። ስለዚ ብመልክዕ እቲ ምብዝሖም እውን ክንፈልጦ ዘለና እቲ ጉድኣትነቶም ካይበዝሕ ማለት እዩ። ሕጂ ብኸመይ እዮም ድሕር ኢልና፣ እዞም ባክቴርያ እዚኣቶም ሓደ ሽኮራዊ ነገር ብብዝሒ ካብ ንምገቦ ነገር ሽኮር ዘለዎ ነገራት እዮም ዝያዳ ዝጥቀሙ። ነዚ ሽኮር እዚ ፕሮሰስ ብምግባር ወይ ከዓ ፈርመንት ብምግባር ሓደ ላክቲክ ኣሲድ ዝበሃል ይነዝዕ። እቲ ላክቲክ ኣሲድ ከዓ ነዚ ላዕለዋይ ኢናመል ክንብሎ ዝፀናሕና ክፋል ናይ ስንና ነቶም ኢንኦርጋኒክ ዝበሃሉ ወይ ከዓ ነቶም ሚነራልስ ከም ካልሲየም ኤንድ ፎስፌት ብሓፈሻ ከዓ ሃይድሮክስፓታይት ንብሎ ከም ዝሓቅቕ ይገብሮ ማለት እዩ። ግዜ ምስ ግዜ ንሳቶም እንዳሓቐቑ እንዳሓቐቑ ይኸዱ እሞ ናብቲ ዝፈኾሰ ክፋል ናይቲ ስንና እንዳኣተዉ ይኸዱ። ንኣብነት ኣብ ሲምፕል ዝኾነ ስእሊ ክንርኢ ንኽእል ኢና። እዚ ስእሊ እዚ ምስ ንርኢ ኣዝዩ ብንእሽተይ ነገር ጀሚሩ ኣሎ ብላዕሊ። ኣብዚ ግዜ እዚ ዝኾነ ዓይነት ስምዒት ዝስምዓካ ኣይክእልን። እዚ ካልኣይ እውን ገና ኣብቲ ላዕለዋይ ቀጸላ ናይ ስንና ስለ ዘለዎ ብዙሕ ስምዒት የብሉን። እዚ እውን ኣሎ። ኣብ ስቴጅ ዝኾነ ዓይነት ፔን ዝስምዓና ኣይክእልን እዩ። ኣብ ሳልሳይ እንድሕር ርኢናዮ ኣትዩ ኣሎ ናብቲ ካልኣይ ደረጃ። ቃንዛ ኣሎ፣ ጣዕሚ ቃንዛ ኣሎ። ኣብቲ ሳልሳይ ተቐሊሉ ንኽኢሉ ኣሎ ናብቲ ፓልፕ ቲሹ በፂሑ ማለት እዩ። እዚ መሰረቱ ብኸመይ ዝመፅእ እንድሕር ኢልና ዲሚነራላይዜሽን ናይቶም ኣብኡ ዘሎ ኢንኦርጋኒክ ወይ ከዓ ናይቶም ሚነራልስ ሳብስታንስ ናቶም ብሰንኪ ዝትፋእ ኣሲድ እንዳበለ ይመፅእ ማለት እዩ። እዚ ይመስል እቲ ናይ ደንታል ኬሪስ። ብኸመይ ደንታል ኬሪስ ንከላኸሎ እንድሕር ኢልና ደንታል ኬሪስ መሰረቱ ክንከላኸሎ እንተኮይና ብዙሕ ነገራት ኣለና። ሓደ ኣመጋግባ ንምገቦም ነገራት መብዛሕትኡ ግዜ እዞም ፋይበር ዘለዎም ነገራት ንምገብ እንተኮይና እቲ ቤተር ካብ ሽኮራዊ ዘለዎ ነገራት ንምገቡ ማለት እዩ። ዊዝኢን ኣብ ሓደ መዓልቲ ኣብ ንግሆን ምሸትን እንተወሓደ ክልተ ግዜ ንመዓልቲ ግቡእ ብራሽ ክንገብር ኣለና። ፍሎሲን ሓደ ግዜ ንመዓልቲ ኣስናና ፈትሊ ብምጥቃም ወይ ከዓ እቲ ፍሎስ ብምጥቃም ኣብ መንጎ ኣስናና ዝኣቱ ምግቢ ክነፅሪ ምስ ንኽእል በዚ ዓይነት ሲስተም ኢና ክንከላኸሎ ንኽእል ማለት እዩ። ነዞም ባክቴርያ እዚኦም ዕድል ንኸይረኽቡ ነቲ መግቢ ፕሮሰስ ንኸይገብርዎ ብከምዚ ኣገባብ ክንከላኸሎም ንኽእል ማለት እዩ። ናብ ጉዳይ እንድሕር ኮይኑ ናብ ፍወስኡ ንዝምልከት ሓደ ሰብ ኣብዛ መጀመርያ ደረጃ ዘላ ንእሽተይ ስምዒት ክስምዖ ይኽእል እዩ። ግን ኣብዛ ሰዓት እዚኣ ምስ ዝመፅእ ብዙሕ ነገር እዩ። ሓደ ኣዝያ ንእሽተይ ብምህላዋ ንዓ ኣፅሪኻ እትመልኦ መምልኢ ነዊሕ ግዜ ከገልግለና ይኽእል። መልክዕ እቲ ፀቢብ ቦታ ምህላው ሰብ ዝኾነ ዓይነት ስምዒታት ስለ ዘይብሉ ነታ ስኒ ኤር ዝኾነ ነድሕና ኣለና። ፋይናንሻል ክንሪኣ ከለና ብጣዕሚ ዋላ ብስራሕ ክንሪኣ ከለና ኢዚ እያ። ፋይናንሻል ከዓ ብጣዕሚ ብውሑድ ወፃኢታት ክትሕክማ ትኽእል ማለት እዩ። ስለዚ እዚ ሰብ እዚ ከምቲ ግቡእ ክልተ ግዜ ንዓመት ናብ ሓደ ሓኪም ስኒ መፂኡ ይከታተል ዝኸውን ቼክ ኣፕ ገብር እንድሕር ኮይኑ ኣብ ከምዚ ደረጃ ኮላ ትሪኣ ስኒ ብኩሉ ነገራት ስለ ትሕግዘካ ቀልጢፍካ ኣብ ምምላእ ክትበፅሕ ትኽእል ማለት እዩ። እዚ ካልኣይ ደረጃ እውን ተመሳሳሊ ከምኡ ኣብ ሳልሳይ ደረጃ እንድሕር በፂሓ እታ ምዕናው ናይቲ ስኒ ኣዝዩ እንዳዓበየ ወይ ከዓ ውሽጢ እንዳኸደ ስለ ዝኸይድ ዘሎ ብኩሉ ነገር ሃሳይ ዝኸውን ማለት እዩ። ኣብዚ ደረጃ እዚ እንድሕር በፂሑ ናብቲ ካልኣይ ዓይነት ትሪትመንት ንብሎ ናብ ሩት ካናል ትበፅሕ። ብግዜ እዚ እንተኣሽሙ ሃሳይ እዩ። ብመልክዕ ድልዳላ ክትሪኦ ከለካ ከማን እቲ ህይወት ናይቲ ስኒ ኩሉ ገይጥካ ስለ ተውፅኦ ዘለካ ስለ ተፅርዮ እቲ ህይወት ዘይብላ ስኒ ስለ ትኸውን ኣገልግሎታ እውን ክሳብ ክንድታይ ኣይኮነን። ፋይናንሻል ክንሪኦ ከለና ከዓ እንዳኸበረን ሃሳይ እንዳኾነን ይኸይድ ማለት እዩ። ኣብዚ ራብዓይ ዘሎ ደረጃ እንድሕር በፂሑ ኣብዚ ታሕቲ ንሪኦ ዘለና እዚ ኣብ ረኽሲ በፂሓ ኣላ ማለት እዛ ስኒ እዚኣ። ከምዚ ዓይነት ኢንፌክሽን ኣብ ውሽጢ ክገብር ምስ ዝጅምር ኣብ ምስዳድ ትበፅሕ ማለት እዩ። ስለዚ ሞር ኣተኪርና ክንዛረበሉ ዘለና ሓደ ሰብ፣ እንተሓመቐ ሓደ ተነፍዐ ክልተ ግዜ፣ እንተሓመቐ ሓደ ግዜ ኣብ ዓመት መፂኡ ኣብ ሓኪም ቀሪቡ ኣስናኑ ቸክ ክገብር ኣለዎ። እቲ ዝወሃቦ ማዕዳ ብምጥቃም ከዓ ነቲ ቀልጢፉ ክድሕን ዝኽእል ብምድሓን ክነብል ንኽእል ማለት እዩ። ናብቲ ካልኣይ፣ ማለት ኣብዚ ብዙሕ ዝተፈላለየ መልክዕ ክመፅእ ይኽእል እዩ። እቲ ክንሪኦ ንኽእል ኢና እቲ ደንታል ኬሪስ ዝበሃል። ግን፣ ናይ ሎሚ መዓልቲ እቲ ካልኣይ እንታይ ምልክታት ኢልና እንድሕር ሓሲብና ኖርማል ስኒ እንድሕር ሓሲቡ ዝስማዓና ምልክታት ቃንዛን ወይ ከዓ ኣብ ዝሑል ውዑይ ክንሰቲ ከለና ዝኾነ ሰንሲቲቪቲ ወይ ከዓ ናይ ቃንዛ ምልክታት ክስማዓና ይኽእል እዩ። ብሓፈሻ ግን ቃንዛ ጥራይ ክህልዎ ዝኽእል ማለት እዩ። እንድሕር ድማ እቲ ደረጃታት ናቱ እንዳ ዓበየ እንድሕር ከይዱ ከዓ ካብ ምሕባጥ ገለ ምልክታት እውን ክንርኢ ንኽእል ኢና። ኦኬ። ስዒብና ንሪኦ እዚ፣ ረኽሲ ናይ ግርፃን እዩ። ንሶም ከዓ ክልተ ደረጃታት ኣሎ። እቲ ላዕለዋይ ክፋል ወይ ከዓ እቲ ተንቀሳቓሲ ዝኾነ ናይ ግርፃና ክፋል ክንርኢ እንከለና እቲ ጂንጂቫይትስ እዩ። እዚ ኣብ ግዚኡ ምስ ዘይሕከም ናብቲ ካልኣይ ደረጃ ወይ ከዓ ናብቲ ዝኸፍአ ደረጃ ወይ ከዓ ናብቲ ፔሪዶንታይትስ ዝበሃል ሕማም ይምዕብል። እዚ ፔሪዶንታይትስ ክንብል ከለና ሕጂ ብሓፈሻ ነቲ ዓፅሚ፣ ነቶም ፔሪዶንታል ሊጋመንት ወይ ነቲ ስኒ ምስቲ ዓፅሚ ወጢሮም ሒዞምዎ ዘለዉ ጭዋዳታትን ናቶም፣ ነድሪ ከስዕብ እንከሎ ፔሪዶንታይትስ ንብሎ ማለት እዩ። ሕጂ፣ ብኸመይ እዮም እዚ ሕማም እዚ ዝመፅእ እንድሕር ኢልና፣ ብሓፈሻ ከም ዝበልናዮ እቲ ናይ ባክቴርያ ኦርጋኒዝም ኣፍና ዘለዎ እዮም እቶም ጠንቅታት፣ ስፔሻሊ ከዓ ኣብዚ እቶም ፓቶጀኒክ ወይ ከዓ እቶም ተጓዳእቲ ዝኾኑ ባክቴርያ እዮም ነዚ ነገር ከስዕብዎ ዝኽእሉ። ኣብቲ ደንታል ኬሪስ ዝበልናዮ ዓንተ ወይ እቶም ኣዝዮም ታሽም ዝኾኑ ባክቴርያ እቶም ስትሪፕቶኮካስ ሙታንስ ኤንድ ላክቶባሲላይ ዝበሃሉ ባክቴርያ ክኸውን ከሎ፣ ኣብዚ ከዓ ካልእ ዓይነት ባክቴርያ ኣለውና። ሞርሊ እቶም ኣይን ኣይሮቢክ ንብሎም ባክቴርያ እዮም ኣብዚ ናይ ፔሪዶንታል ሕማም ዝለዓለ ተራ ዘለዎም። ሕጂ ብኸመይ እንተኣሽሙ ይገብሩ እንድሕር ኢልና፣ እቶም ባክቴርያ ኣብ ኣፍና ኣለዉ ከም ዝበልናዮም ብዙሖም እንተኣሽሙ። ሕጂ ናቶም ኩሉ መዓልቲ ነቲ ባላንስ ሓልዮሞም ዝኸዱ ንሳቶም ንኽነብሩ፣ እቶም ተጓዳእትን ምስቶም ዘይተጓዳእትን ኩሉ መዓልቲ ኣሎ። ካልኣይ ነገር እቲ ኢሚኒቲ ናትና ኣብ ኣፍና ዘሎ ወይ ብዙሓት ዓይነት ኣንቲቦዲስ ኣብ እቲ ናትና ጥፍጣፍ ወይ ካብቲ ፈሳሲ ናይ ኣፍና ኣለውና። ንሳቶም እውን ባዕሎም ነቶም ባክቴርያ እቲ ናቶም ቁፅሪ ሓልዮም ንክኸዱ ይገብር። ሕጂ ኣብ መንጎ እዚ እቲ ባላንስ እንድሕር ከብል ተዘይክኢሉ፣ ክሕሎ ተዘይክኢሉ፣ እቶም ባክቴርያ ነቲ ዝመፅእ ረኽሲ የስዕቡ ማለት እዩ። ሕጂ ኩሉ መዓልቲ እሶም ኮምፒት እንዳገበሩ እዮም፣ እንዳተወዳደሩ እዮም ዝነብሩ። እንድሕር እዚ ኩሉ መዓልቲ እቲ ኢሚኒ ፋክተር ናትና ንብሎ ወይ ፀረ ተህዋስያን ዝበሃል ናትና ወይ ስርዓት ምክልኻል ናይ ኣካላትና እንድሕር ነቲ ቸክ፣ ነቲ ባላንስ እንድሕር ክሕልዎ ዘይክእል እንድሕር ኮይኑ፣ ናብዚ ናይ ረኽሲ ናይ ግርፃን ንቃላዕ ማለት እዩ። ሕጂ እቲ ኢምባላንስ ናይቶም ባክቴርያ እንታይ ዝበሃል ኣሎ በዚ ሳይንሳዊ ቃል? ዲሲምባዮሲስ እዩ ዝበሃል። ሕጂ እቶም ፓቶጀኒክ ባክቴርያ ቁፅሮም ንላዕሊ እንዳወሰኸ ክኸይድ ከሎ፣ ክበዝሑ እንከለዉ፣ እቲ ኮምፒቲሽን ኣብ መንጎኦም ዘሎ ክጎድል እንከሎ፣ እቲ ኢሚኒቲ ወይ ከዓ እቲ ናይ ምክልኻል ዓቕሚ ናትና እውን ክጎድል እንከሎ፣ እዞም ሰለስተ ነገራት እዚኦም ተተሓሒዞም እንታይ ይገብሩ ማለት እዩ? እቶም ተጓዳእቲ ዝኾኑ ባክቴርያ ብዝያዳ ዕድል ረኺቦም ናብ ስንና ክፅግዑ ይጅምሩ ማለት እዩ። እዚ ንክገብሩ ተኾይኖም ግን ብሓፈሻ ንሕና ኣብቲ ፅሬት ናይ ኣፍና ብግቡእ ምስ ዘይንሕሉ እዩ። ሕጂ ብኸመይ እዮም ናብኡ ዝፅግዑ እንድሕር ኢልና፣ ኩሉ መዓልቲ ንሳቶም ነቲ መግቢ ፈርመንት ምስ ገበርዎ፣ ሓደ ኣዝዩ ረቂቕ ዝኾነ ወይ ከዓ ስቲክ ዝኾነ ዝጣበቕ ዝኽእል ረቂቕ ዝኾነ ሌየር ወይ ከዓ ሓደ ፕላክ ፊልም ኣብቲ ስንና ይፅጋዕ ከምዚ ንሪኦ ዘለና። እዚ ፊልም እዚ ምስ ዲፖዚሽን ናይ ባክቴርያ ኣብኡ ብምውሳኽ፣ ፕሮቲናት ነገር ብምውሳኽ፣ ነቶም ዝሞቱ ዋህዮታት ኣብኡ ብምውሳኽ ናብ ምንታይ እንዳኾነ ይኸይድ? እዚ ፕላክ ዝነበረ ወይ ረቂቕ ዝነበረ ፊልም፣ ስቲክ ዝኾነ ነገር ዝነበረ እንዳተረረ ይኸይድ፣ ናብ ካልኩላስ ወይ ከዓ ናብ ታርታር እንዳተቐየረ ይኸይድ ማለት እዩ። ከምዚ ንሪኦ ዘለና ኣብ ስኒ ተፀጊዑ ዘሎ እሱ ብምፍጣር እንታይ ይፍጠር ማለት እዩ? ኩሉ መዓልቲ እዚ እቲ ታርታር ይኸውን ወይ ከዓ እዚ ፀፀር ስኒ ንብሎ ይምዕብል እሞ፣ እሱ ሕጂ ነቲ ስንና ካብቲ ግርፃና ፈልዩ ይሕዞ። በቲ ፊዚካሊ ነቲ ግርፃና ትራውማታይዝ ስለ ዝገብሮ፣ ስለ ዝጎድኦ፣ እቲ ግርፃና ይንድር። ካልኣይ ነገር ጋፕ ኣብ መንጎ ግርፃናን ኣብ መንጎ ስንናን ጋፕ ይፍጠር። እቶም ባክቴርያ ከዓ ዝያዳ ንኽኣትዉ ናብዚ ውሽጢ ዝኾነ ክፋል ሰልካስ ኣትዮም ዝያዳ እቲ ጉድኣት ንውሽጢ እንዳእተውዎ ይኸዱ ንሪኦም። ሕጂ ኣብ ፔሪዶንታይትስ ከምቲ ኣብ ጂንጂቫይትስ ዝበልናዮ፣ ጂንጂቫይትስ ኖርማሊ ሪቨርሲብል እዩ። ድሕር ቀልጢፍካ ሕክምና ጌርካ ክሓዊ ይኽእል እዩ። ጀስት ናይቲ ስጋዊ ክፋል ስለ ዝኾነ እቲ ረኽሲ ማለት እዩ። ድሕር ናብ ፔሪዶንታይትስ ማዕቢሉ፣ ናብዚ ካልኣይ ደረጃ ማዕቢሉ ግን ዕንወት ናይዚ ንሪኦ ዘለና ዓፅሚ እንዳኸደ ይመፅእ። እዚ ግርፃን እዚ እንዳተቆርፀ ይመፅእ። እዞም ኣብዚ ዘሎ ፋይበራት ሒዞም ወጢሮም ሒዞሞ ዘለዉ ነቲ ስኒ እውን እንዳተበትኩ ይመፁ። ስለዚ እታ ስኒ እውን እንዳተንቀሳቐሰት ትኸይድ ማለት እዩ። ሕጂ እቶም ባክቴርያ ብባዕሎም ብዘውርድዎ፣ በቲ ተፍእዎ ባክቴርያ፣ በቲ ተፍእዎ ኣሲድ ዝፍጠር ዕንወት ኣሎ። ካልኣይ ነገር እውን በቲ ኣካላትና ንኽከላኸል ኢሉ ዝገብሮ ማለት እዩ። ሓደ ዝኾነ ነድሪ ክለዓል እንከሎ ሓደ ሲግናል ኣሎ ናብቶም ናይ ምክልኻል ሴልስ ዝኸይድ ወይ ናብዞም ኒውትሮፊልስ ንብሎም ሴልስ ዝኸይድ። እዞም ኒውትሮፊልስ ዝተፍእዎ ኬሚካል ሓደ ነቶም ባክቴርያ ይቐትሎም ንኽከላኸል ክብል፣ ኣብ ልዕሊኡ ከዓ at the same time ከዓ ነቲ ኖርማል ዝኾነ ቲሹ ናትና ከዓ ዳሜጅ ይገብሮ ማለት እዩ። ስለዚ በቶም ባክቴርያ as well as በቲ ክንከላኸል ዝፍጠር ኬሚካልስ እውን እቲ ፔሪዶንታል እንተኣሽሙ እንዳሰዓበ ይኸይድ ማለት እዩ። ሕጂ ሲምፕል ጂንጂቫይትስ እንድሕር ነይሩ፣ ከም ዝበልናዮ ላዕለዋይ ክፋል ናይቲ ግርፃን ዝነበረ መጉዳእቲ ሪቨርሲብል ክምለስ ይኽእል እዩ ናብ ኖርማል እንድሕር ቀልጢፍካ ሕክምና ጌርካ። እንድሕር ናብ ፔሪዶንታይትስ፣ ፔሪዶንታይትስ ክምለስ ኣይክእልን እዩ፣ ኣብ ዘለዎ ጥራይ ጠጠው ከተብሎ ትኽእል ማለት እዩ። ሕጂ ነዞም ንፔሪዶንታይትስ ከቃልዑና ዝኽእሉ ባክቴርያ ኣብዚ ኣለዉ ተጠቒሶም። ብዙሕ ግዜ እቶም ኣንኣይሮቢክ ንብሎም ባክቴርያ፣ እቶም ዝኸፍኡ ዓይነት ባክቴርያ። ምልክታት እንታይ እንታይ ንርኢ እንድሕር ኢልና፣ ብዙሕ ግዜ ግርፃና ብጣዕሚ ቀይሕ ይኸውን። ብራሽ ኣብ ንገብረሉ ግዜ እውን ክንበልዕ ወይ ዝኾነ ኣጋጣሚታት ከዓ መድመይቲ ክደሚ ንሪኦ ግርፃና። ስለዚ በዚ ምልክታት እዚ ምሕባጥ ናይ ግርፃን ትርኢ። እዞም ሰለስተ ምልክታት እዚኣቶም ረኽሲ ናይ ግርፃን ከም ዘለካ የርእየካ ማለት እዩ። ገለ ሰባት ዝኾነ ምልክታት ዘይክህልዎም ይኽእል እዩ። ንኣብነት ቃንዛ ዘይብሎም ክኾኑ ይኽእሉ እዮም፣ ግን ኣብ ዝበዝሐ ሰብ ቃንዛ ተወሳኺ ኣብዚ ነገር ኣሎ ማለት እዩ። ኣብዚ ኣዝዩ ህሱይ ምስ ዝኸውን ወይ ኣብ ላዕለዋይ ደረጃ ምስ ዝበጽሕ እዚ ፔሪዶንታይትስ ንብሎ ክሳብ እታ ስኒ ናይ ምውጻእ ተኽእሎ ኣለዎ ማለት እዩ። ስለዚ ብኸመይ ቸክ ንገብሮ ፔሪዶንታይትስ? ካብቲ ጂንጂቫይትስ ዝነበረ ላዕለዋይ ክፋል ናብ ታሕቲ ወይ ከዓ ናብቲ ካልኣይ ደረጃ ከም ዝማዕበለት ሕማም ብኸመይ ንሪኦ እንድሕር ኢልና፣ ኖርማል በቲ ዘሎ ምሕባጥን ደም ዝፈሶም ክትለልዮ ትኽእል ኢኻ። ካልኣይ ነገር ብፕሮብ ምግባር እውን ቸክ ክትገብሮ ትኽእል ኢኻ። እንድሕር ኣብ መንጎ ስንናን ኣብ መንጎ ግርፃናን ዝኾነ ነገር ክሓልፍ ኣይግብኦን። ድሕሪ ኣቲኻ ግን ንውሽጢ እንዳኸደ ይኸይድ። ስለዚ ከፋት ቦታ ኣሎ ማለት እዩ። ብኤክስሬይ ጌርካ እውን ከተረጋግፆ ትኽእል ኢኻ። እንድሕር እዚ ዓፅሚ ኖርማል ዓፅሚ ንሪኦ ዘለና እንድሕር ተቖሪፁ ይኸይድ ተሎ፣ በቲ ረኽሲ እንዳተበልዐ ይኸይድ ተሎ፣ ኣብ ኤክስሬይ ሓደ ስሙዝ ዝኾነ ዓፅሚ ንርኢ ማለት እዩ። ንምክልኻሉ ዝምልከት ኩሎም ተተሓሒዞም ስለ ዝኸዱ ምስቲ ምሕሳኽ ስኒ ኩሉ መዓልቲ እቲ ክንገብሮ ዘለና እቲ ናይ ፅሬት ኢና ወርሳይትና ነብል። ስለዚ ብራሽ ክንከታተል ኣለና፣ ስንና ፅሬት ክንከታተል ኣለና። እንተወሓደ እቲ ምሸትን ንግሆን ዝበልናዮ ክልተ ግዜ ማለት እዩ። እቲ ፍሎሲን ሓደ ግዜ ንመዓልቲ። ኣንቲማይክሮቢያል ኤጀንትስ ከም እዞም ዝግፅቀፁ ማውዝ ዋሽ ንብሎም፣ ከም በዓል ክሎሮሄክሲዲን፣ ሃይድሮጅን ፔሮክሳይድ ክኾኑ ይኽእሉ። ከምዚኦም ዓይነት ናይ ስኒ መሕፀቢ ክንጥቀም ንኽእል። ስለዚ እቲ ምክልኻል ናይ ክልቲኦም ተመሳሳሊ እዩ። ኣብቲ ሕክምና እንድሕር መፂና ክንሪኦም ኮይና እዞም ጂንጂቫይትስ ኤንድ ፔሪዶንታይትስ ንብሎም ግን ብዙሕ ግዜ እንድሕር ፔሪዶንታይትስ ኣማዕቢሉ እቲ ሰብ እታ ክትገብሮ ዘለካ እቲ ኢንፌክትድ ዝኾነ ቦታ ኣብዚ በፂሑ ኣሎ። ንኣብነት ንሪኦ ዘለና ባክቴርያ ኣብዚ ዝነበሩ ኣብዚ ወሪዶም ኣለዉ፣ ሕጂ ኣትዮም ኣለዉ፣ በዚ ቦታ ስለ ዝረኸቡ ነዚኦም ግሒጥና ክነውፅኦም ኣለና ኣብ ውሽጢ። ብኖርማል ስኒ ምሕፃብ ከተውፅኦ ኣይትኽእልን ኢኻ ነዚ። ስለዚ ዲፕ ዝኾነ ሩት ፕላኒንግ ክትገብር ኣለካ። ብማኑዋል ዝኾኑ ነገራት ተሓጊዝካ ዝሓኺካ ከተውፅኦ ኣለካ። ሙሉእ እዚ ኣፅሪኻ ድሕሪኡ መድሃኒት፣ ፀረ እቶም ባክቴርያ መድሃኒት ብምጥቃም ነዚ ኣትሊስት ክትቆፃፀሮ ኣብ ዘለዎ ንኸይቀፅል ክትቆፃፀሮ ትኽእል ማለት እዩ። ካብዚ ዝኸፍአ ዝኸፍአ እንተኾይንካ ሰርጂካል ከዓ ትሪት ክትገብሮ ትኽእል ኢኻ። እዚ ግራፍት ክትገብሮ ትኽእል ኢኻ። እቲ ቦን ይኹን ዋላ እቲ ቲሹ እውን ግራፍት ክትገብሮ ትኽእል ኢኻ ማለት እዩ። እዚ ሰርጂካል እቲ ዝኸፍአ ከም ሳልሳይ እንተኣሽሙ ንጥቀመሉ ማለት። ስለዚ እቲ መጀመርያ ትሪትመንት ንዓቶም ሪሙቭ ምግባር እዩ። ኖርማል ስኬሊንግ ብምግባር and also ሩት ፕላኒንግ ብምግባር ማለት እዩ። ኣንቲባዮቲክስ መድሃኒት ክትጥቀም ኣለካ። ዝኸፍአ ደረጃ ተኾይኑ ክሳብ መጥባሕቲ ይበፅሕ ማለት እዩ። ሕጂ፣ እቲ ፔሪዶንታል ዲዚዝ ዝበልናዮ ነዚ ይመስል። ብሓፈሻ ግን ኣብ ክልቲኦም ሕማማት እዚኦም ናይ ኣፍና ሞር ክንግደሰሎም ዝግባኣና ነገራት ኣሎ። እቲ ናይ ፅሬት ኩነታትና ኢና። ናይ ፅሬትን ናይ ኣመጋግባና፣ ስፔሻሊ እዚ ስናክስ ዝበሃል መግቢ ተወሳኺ ግዜ ሰዓት ንበልዖ መግቢ ኣብ ግዜኡ ብዘይ ምፅራይና ከም ዝበልኮ እዩ። ምብዛሕ ናይቶም ባክቴርያ ቁፅሪ ሎድ ናቶም ብምውሳኽ ከም ዝበልና 24 ሰዓት ከየፅረኻ ስንኻ ምስ ዝፀንሕ 20 ቢልዮን ዝግመቱ ባክቴርያ ኣብ ኣፍካ ዝነበሩ ናብ 100 ቢልዮን ቁፅሪ ክውስኹ እንተኾይኖም ማዕረ ክንደይ ሃሳይነት ከም ዘለዎ የርእየና ማለት እዩ። ዋላ እቲ መስርሕ እኳ ቀስ ኢሉ ምስ ግዜ ዝመፅእ እንተኾነ ግን፣ ስለዚ፣ ብሓፈሻ ኣብቲ መወዳእታ ክንዛረበሉ ንደሊ እቲ ክንገብሮ ዝግባኣና ሓደ ፅሬት ምሕላው እዩ። ከም ካልኣይ ስሩዕ ዝኾነ ምክትታል ናብ ሓኪም ብምቕራብ እቲ ዝግባእ ሕክምና ኣብ ሰዓቱ ብምግባር ንኹሉ ዓይነት ንወፃኢታት ይኹን ንፅቡቕ ኣገልግሎት ይኹን ንኹሉ፣ ሓጋዚ እዩ ክብል እየ ዝደሊ ማለት እዩ። ብተወሳኺ ኣብዚ ናይ ቆልዑ ንሪኦ ነገራት እንተሎ ነቲ ሓፈሻዊ፣ ንሕና ከም ዝበልና ካብ 6 ወርሒ ክሳብ 2 ዓመት ስኖም ስለ ዘብቁሉ እዞም ቆልዑ እዚኦም ኣትሊስት ካብቲ ኣብቂሎም ዝውድሉ ካብ 2 ዓመት ንደሓር ቀፃሊ ምክትታል ባዕልኻ ቸክ ክትገብሮም ኣለካ። ዝኾነ ምልክት ምስ ትርኢ ቀልጢፍካ ናብ ሕክምና ከተምፅኦም ኣለካ። ንምንታይ? ቆልዓ ከምቲ ዓብዪ ኩሉ ነገር ከስርሓካን ክሕግዘካን ስለ ዘይክእል ወይ ምልክታት ክነግረካ እውን ስለ ዘይክእል ባዕልኻ ከም ስድራ ቸክ ክትገብሮም ኣለካ። ድሕሪኡ ቀልጢፍካ ዝኾነ ምልክት ምስ ትርኢ ተምፅኦም ኣለካ። ጌና ቃንዛ ከይጀመሮም እንከሎ እንድሕር ኮይኑ እቶም ቆልዑ እውን ብዝተፈላለየ ምኽንያት ክትሕግዞም ትኽእል ኢኻ፣ ከተዕርየሎም ክትብለሎም ትኽእል ኢኻ። ጌና ኣብ ቃንዛ ስለ ዘይበፅሑ ማለት እዩ። ኣብ ቃንዛ እንድሕር በፂሖም ዓብዪ ትሪትመንት እዩ ዘድልዮም። ከም ናትና ኣይኮነን። ሓደ ከምቲ ናትና ጌርካ ማኔጅ ክትገብሮም ኣይትኽእልን ኢኻ። ከምኡ ዓይነት ክትወግኦም ክትብሎም እውን ስለ ዘይኽእሉኻ ናብዚ ዓበይቲ ሕክምናታት ምስ ትወስዶም እውን ወይ ዝኸበረ ናይ መደንዘዚ ሲስተም ተጠቒሞም እዮም ዝጥቀሙ። ስለዚ ቀልጢፍና ክንረድኦም እንድሕር ኮይና ከም ስድራ ቀጻሊ ኣፎም ቸክ ክገብርዎም ኣለዎም። መጺኻ እውን ንእሽተይ ምልክት ምስ ተረአ እውን ኣምጺኻ ኣብ ግዜኡ ክግበረሎም ኣለዎ ማለት እዩ። ዛትስ ዋይ እቲ ምስዳድ ገለ ሕጂ ብዙሕ ግዜ ቆልዑ ዝመጹኻ ስኒ ክሰዱ ኢሎም መጹ፣ እቲ ታይሚንግ ስለ ዘይሰማማዓልካ ኣብ ዝመጹ ከምቲ ናይ ዓቢ ሰብ ክትሰድድ ስለ ዘይትኽእል፣ ስለዚ ምምላእ ተመራጺ እዩ። ግን ክትመልኦ እንድሕር ኮይንካ ኣብ ናይቶም ቆልዑኻ እቲ ግዜ ልክዕ ክሕግዙኻ ኣለዎም። ኣብ ቃንዛን ገለን ከይበጽሐ ከሎ ክትርእዮ ኣለካ። ንእሽተይ ምልክት ክህብ ከሎ ክትዓጽወሎም ኣለካ ማለት እዩ። ኢስት ኣፍሪቃ ሓፈሻዊ ሕክምና ነቲ ዝህቦ ዘሎ ስሩዕን ጽፉፍን ሞያዊ ኣገልግሎቱ መመሊሱ ብምሕያል፣ ላቦራቶሪ፣ ደንታል፣ ኣገልግሎት ሕርሲ፣ ምክትታል ነብሰ ጾራት፣ ምሉእ ናይ ደም መርመራ፣ መርመራ ኮቪድ፣ ከምኡ እውን ቀዳማይ ረድኤት ኣብ ሰለስቲኡ ጨንፈራት ኢስት ኣፍሪቃ ሓፈሻዊ ሕክምና ተዳልዩልና ኣሎ። ብፍላይ ከኣ ንዝተፈላለዩ ኣጋጣሚታት ካብ ደገን ካብ ኤርትራን ዝመጹ ስድራ ቤታትን መቕርብን ኣይትሕሰቡ በልዎም። ብቋንቋኹምን ብጽፉፍ ሞያዊ ኣገልግሎት ናብ ኢስት ኣፍሪቃ ሓፈሻዊ ሕክምና ጥራይ ምጹ። መዓስ ከፊትናዮ ሕክምና ደስ ኢልና ክትሓሙ፣ የግዳስ ጥዕና ምስ ሕማም ተፈጢሩ ኮይኑ፣ ከመይ ክንቅበሎ ክንርኢ ክትቅንዘዉ፣ ቅድሚ ዝኣገረ ግን ቅድሚ ምዃኑ መጺኹም ጥዕናኹም ሓልዉ። እንታይ ኣሎ ኣይትበሉና፣ ኩሉ ኣለና። ኢስት ኣፍሪቃ ሓፈሻዊ ሕክምና።